ኣብቲ ኩነታት። ብሚልዮን በረኸት፣ ምዕራፍ 1። ሚያዝያ ቦታኣ ንግንቦት እናገደፈት ብምድፍናቕ እትፍለ ዝነበረት ትመስል። እቲ ናይ ምድፍናቕ ንብዓት ነቲ መሬት የርሕሶ። ተስፋ ከተማዕዱ ዝድርኽ ክራማት ኣብቲ ቅንያት እቲ ጀሚሩ ነበረ። ሙቐትን ትብዓትን እትህብ ጸሓይ ብደበና ካብ ተጋረደት፣ ቁሪ ከም ድላዩ ይዕንድር። ሰባት ድማ ገሊኦም ነናብ ገዝኦም፣ ካልኦት ናብ ክዳውንቶም፣ እቶም ዝተረፉ ኸኣ ናብ ሓድሕዶም ይዕቀቡ ነበሩ። እቶም ናይ መወዳእታ ክፈላለዩ ይደለዩን። ካብዚኣቶም ን50,000 ዝኾኑ መንእሰያት ምፍልላይ ከም ወጋሕታ ርግጽቲ ኮይና ትመጾም ነበረት። 28 ሚያዝያ 1998፣ ድሮ መዓልቲ ንቕሎ፣ መኪና ሙሴ ንሄርሜላ ፍሉይ ሙቐት ሃበታ። ማይ እናወቕዐ ብምችእቲ መኪና ጥዑም ሙዚቃ እናሰማዕካ ክትንቀሳቐስ እንከለኻ፣ ነቲ ማይን ካብኡ ዝሃድሙ ሰባትን ስለ ትርኢ ዝኸውን ዝያዳ ተዓቖብካ ኮይኑ ዝስምዓካ፣ እናበለት ሄርሜላ ብእምሮኣ ኣንጸባረቐት። ኩሉ መቸም በተዛማዲ ኢኻ ትርእዮ። ካልእ እንተኸፍኦ ንዓኻ ዝጠዓመካ መስለካ። ሽግር ንበይንኻ እንተኾይኑ ድማ ዝያዳ ከፍኣካ። ሰብ እንተለከምካ ሓይሽ ማለት እኳ እዩ። ወረ ምስላስ ኣለና እንድዩ፣ ምስ ሰብካ መዓት ዳርጋ ገዓት ዝብል። ዘከረት። ሄርሜላ ግና ኣጋጣሚ ኮይኑ ገዓት ኣይትፈቱን እያ። ካብ ጠስሚ ክትሃድም ኢላ ዝጀመረቶ እዩ። ገዓት እኳ ብዙሕ ዘሸግር ኣይምኾነን ነይሩ። ሽግር ደኣ ሰብ ለኪሙ ገዓት ክኸውን እናፈተነ እምበር። ኣብታ መኪና ካብ ዘሎ ጥዑም ሙዚቃን ሙቐትን ንላዕሊ፣ ፍቱዋ ኣብ ጎና ምህላዉ ዝያዳ ኣሐጒስዋ ከም ዘሎ ንነብሳ ኣመነት። ጸጸኒሓ ትጥምቶ። መልክዑ ዘይምኖ መኣዛ ህይወት ኮይኑላ ኣሎ። ኣብዚ ዝያዳ 2 ዓመት እዚ ንመልክዑ ኣብ በበይኑ መንፈስ ሪኣቶ። በብዓይነቱ መቐረት ድማ ረኺባትሉ። መቐረታት ክበራረዩ እንከለዉ ዝያዳ ስለ ዝፍተዉ እዩ ግዲ፣ መልክዕ ሙሴ ንሄርሜላ ዘይምኖ ኮይኑላ ይርከብ። ኣመና ምልኩዕ ኮይኑኒ ድዩ ዋላስ? እናበለት ንመልክዑ ዘድምቑ ባህርያት እውን ከም ዝነበርዎ ዘከረት። ንሱ እውን እንታይ ከም ዘጸብቐሉ ዝፈልጥ እዩ ዝመስል። ፍሽኽታ ዘይጋየሾ ገጹ ቀቀልጢፉ እዩ ናብ ንቡር ስቕትኡ ዝምለስ። ዋላ እውን እንተሰሓቐ ድማ ገያጽ ክሳዕ ዘብሎ የብጽሖን። ኣብ ሓሳባት ዘተኮሩ ርእስታት ጽቡቕ ገይሮም እዮም ዝምእምእዎ። ክትላለዮ እንከላ ከምዚ ገይሩ ኣብ ፍቕሪ ዘእትዋ ኣይመሰላን ነይሩ። ከምቲ ቅድሚኡ ምስቶም ክልተ ዘሕለፈቶ ናይ ንእስነት ዝምድና ጥራይ ተመኲራ ትሓልፍ እዩ መሲልዋ ዝነበረ። እቲ ርክብ ግና ኣብ 6 ኣዋርሕ ኣየቋረጸን። ዓመት ገበረ። ናብ ካልኣይቲ ዓመት ሰጊሩስ ነታ ሳልሰይቲ እኳ ኣመጣጠራ ኣሎ። ንሳቶም እውን ንሕጸ እዮም ዘቋምቱ ዘለዉ። ኣብ ውሽጢ መኪና ኮይንና ዶ ወይስ ወሪድና ናብ ንሰትየሉ ክነብል? ሓተታ ሙሴ። ድምጹ ልዕሊ እቲ ሙዚቃን ዥውታ ዝናብን ክብ ብምባል። ኣብ ዝበልካዮ ጥራይ ኢላቶ ዝም በለት። ትፋነውሉ ምሸት እኳ እዩ። ግደፍ ሙሴ፣ ከምኡ ኣይትበለኒ። ሕራይ በሊ መዓልትኺ እሞ ምረጺ ሽኮረይ። ባዕልኻ እንዶ ምረጽ፣ ሓሳብ ኣይተእትወልና። ምሳይ ተዃሪኺ እንዲኺ ክትገሺ ትደልዪ ዘለኺ፣ ኣይከዕውተክን እየ። ዓቕለይ ዘበለ ኣኽቲተ ንቐጨውጨው ክኸፍሽለ እየ። ኣብ ሻምሮክ ድማ ጽቡቕ ዕላል ክንሕዝ ኢና። ፍሽኽታ ስዒርዋ ናብ ወጅሃ ወጸ። ኣብኡ መሪጽካ ማለት ድዩ? እንታይ ደኣ፣ ኣብ ውሽጢ መኪና ብዙሕ ዕላል መዓስ መጻልና ኮይኑ? ዘይሞ ንስኻ ኢኻ። ክንዲ ዕላልካ ትገብር፣ ንስኺ እምበር ክዛረብ ከለኹ ውትፍ እናበልክኒ። ኣብ መንጎናስ ጣውላ ደኣ ሃሉ። ብፍሽኽታ ተፈኺሱ ዝጸንሐ ገጻ ናብ ሰሓቕ ፈረሰ። ጣውላ ዝትንፋስ ዘይብሉ ክዳን እየና ትደሊ ኣለኻ? ሰብ እንተዘይህሉኸ ጣውላ ረጊጽካ ኣይምሰገርካን? ጥንቁቕ ዘዋራይ እኳ እንተነበረ፣ ንሓጺር እዋን ገጹ ናብኣ ዚሩ ደኣ ፍሽኽ በላ። ፍሽኽትኡ ቁንቁኛ ነበሮ። ኣብ ናይ ጸወታ መንፈስ ከም ዝነበረ ጥራይ በርሃላ። ንዓኺ ምቅርተይ ኣይኮነን ጣውላ፣ እምባ እውን ደይበ ምመጻኹ። ውቅያኖስ ተዝኸውን እውን ምሓንበስክዎ። እናበለ ካብ ብርካ ልዕል ኢሉ ሓዛ። ግደፍ፣ ግደፍ፣ ናይ ኣምሓርኛ ደርፊ ኮይኑ ስምዓኒ ኣሎ ዘረባኻ። በለቶ እሞ ጽንሕ ኢላ ንኢዳ ኣብ ልዕሊ ኢዱ ኣንቢራ ሓዘቶ። ሓፍ ኣቢላ ድማ ናብ ኣፍ ልባ ጸግዓቶ። እታ ማኪና ትኸይድ ስለ ዝነበረት ግና ኢዱ ናብ መዘወሪ ክምለስ ግድን ኮነ። ቀጽሪ ኤክስፖ ኣትዮም ንጸጋም ተዓጺፎም ኣብ ኣፍ ደገታ መስትያት ዝበዝሓ ባር መኪንኦም ደው ኣበሉ። ሙሴ ቀዲምዋ ወጺኡ ጽላል ዘርግሐ። ናብቲ ናታ ሸነኽ መጺኡ ማዕጾ ከፊቱ ናብ ሕቑፉ ኣእተዋ። ኣብ ትሕቲ ሓንቲ ጽላል ድማ ናብ ውሽጢ እቲ ባር ኣተዉ። ህዱእ ሙዚቃን ጽልምት ዝበለ ሃዋሁን ምቹእ ባይታ ንዕላል ከም ዝኾነሎም ኣስተብሃለት። ሄርሜላ ከይትደፋነቕ ሰግአት። ምስ ሙሴ ናብ ብዙሕ ቦታታት ተዛዊሮም ኣለዉ። እቲ ዝበዝሕ ግዜኦም ብዕላል እዩ ዝሽፈን። ዝዘራረቡሎም ነጥብታት ካብ ግዜ ናብ ግዜ እናበዝሑ ብምኻዶም ዝያዳ የቀራርብዎም ነበሩ። ሙሴ ምስቶም ምሁራት ዝበሃሉ ክፋል ሕብረተሰብ ዝምደብ እኳ እንተነበረ፣ ሄርሜላ እውን ኣብቲ ዙርያቲ ክትሕወስ ከም እትኽእል ኣእሚንዋ እዩ። ምስ ብዙሓት ኣዕሩኽቱ ኣፋሊጥዋ። ዕላላቶም ኣስተማቒራቶ። ካብ ኩሉ ንላዕሊ ግና መብዝሕትኦም ንፉዓት ሰማዕቲ፣ ማለት ጽን በሃልቲ ምንባሮም የገርማ ነበረ። ትምህርቲ ንኣተሓሳስባኻን ኣረዳድኣኻን ክልውጥ ዝወሃበካ ልምምድ እምበር፣ ፍልጠት ጥራይ እትኽዝነሉ ዓውዲ ኣይኮነን ኢሉ ኣረዲእዋ ነይሩ ሙሴ ሓደ ግዜ። ትምህርቲ ስለ ዘለዎ እየ ክሳዕ ክንድዚ ፈትየዮ ከይትብል፣ ካልኦት ብዙሓት ምሁራት እውን ከቢቦማ እዮም። ብጠባዩ ጥራይ ከም ዝመረጸቶ ከይተምስል፣ እቲ ንኹለንትናኣ ዘርሕስ ትርኢቱ ቅጅል ኢሉ ይረኣያ። ብብዙሕ ነገር ከም እትፈትዎ ክትዝክር እንከላ ስግኣት እዩ ዝስምዓ። ሓደ ፍጡር ዝኾነ ሰብ ከምዚ ገይሩ ክቆጻጸር ኣይደለየትን። ግና ብብዙሕ እያ ትደልዮ። ከዕልላ፣ ምስኣ ክኸውን፣ ኣብ ሕቑፉ ከእትዋ፣ ስምዒቱ ክትፈልጥ፣ ክትጥምቶ፣ ክትጥምታ፣ ክትኩርየሉ፣ ከቀባጥረላ፣ ክትሕጎስ ከላ፣ ከምኡውን ክትሓርቕ ከላ፣ ወይ እውን ክትፈርህ ከላ ጥቓኣ ክኸውን። ጽባሕ እንድያ እሞ ካብኡ ክትፍለ ኮይና። ካሜራ ተማሊኤ ተዝነብርሲ ገጽኪ ስኢለ ናይ ሓዘን ምልክት ኢለ ምዘርጋሕክዎ ነይረ። ጽቡቕ መውጻለይ። በላ መንበር ሒዞም ኣብ እተቐራረቡሉ። ንስኻ ኸ ኣይሓዘንካን ዲኻ? በለቶ ከይኮረየት። ሰብኣይ ሓዘኑ ካብ ምግላጽ ክልኩል እዩ። በላ ፍሽኽታ እናሓብአ። ኪድ ሌባ። በለቶ ብናይ ጸወታ መንፈስ። ዝሕባእ ሓዘን ዝበሃል እኳ እዩ ዘይብልካ። ብዛዕባ ካልእካ ክትሓስብ ሕጂ ክትርስዓኒ እንዲኻ። ብዛዕባ ካልእ ከም ዘይሓስብ ትፈልጢ ኢኺ። ኣይትፈትንኒ። ኣነ ግና ብዛዕባይ ጥራይ ክትሓስብ ኣይደልየካን እየ። ከምኡ ኢለ እውን ኣይኣምንን እየ። እስከ በል ሕራይ ምረጽለይ። ብዛዕባ መን ክሓስብ? ክሳዕ ሕጂ እኳ ኣብ ኣእምሮይ ኣይጸንሐንን። ግና ፍቓድኪ ካብ ኮነ። ንሰሓቑ ብሰሓቕ እናመለሰት ብቓላት እውን መለሰትሉ። ሸቐልቀል ክተእትወለይ ዲኻ ትጽዕር ዘለኻ? ብዛዕባ ስራሕካን ምቕጻል ትምህርትኻን ክትሓስብ እንተደለኹኻስ እምበኣር ናብ ካልእ ትነፍጽ ኣለኻ። በል ጽናሕ፣ ኣብቲ ማእቶት ሓደ ጎብለል ሒዘ ሸቖጥቆጥ ተዘይበልኩኻ። ንስኺ እኳ ኣይትውዕልዮን ኣይትበሃልን ኢኺ። ደቂ ኣንስትዮ በይትእመና። ክንዲ መርፍእ ድዮም ዝብልዋ ልብኽን፣ ንሳ ድማ ተሰዓምካያ ትጠፍእ። እዋእ፣ ኣብ ምስዓም እንተበጺሕካ ደኣ ልባ ሂባትካ ኣላ ማለት እንድዩ። ኣወዳት እምበኣር እናሰዓምኩም ኢኹም ተታልሉ? ልቢ ጎበዝ ኣብ ምንታይ እዩ እሞ ዝበሃል? ስማዕ እንዶ ሙሴ፣ ናይ ብሓቂ ንገረኒ፣ ካብ ልብኻ እትምነያ ጓል ከመይ ትመስል ምኾነት? በለቶ ፍሽኽ እናበለት። ከይተሰከፍካ ንገረኒ፣ ንዕላል ጥራይ እዩ። ንሓጺር እዋን ናብ ማዕዶ ድሕሪ ምጥማት፣ ኣዒንቱ ብዒንታ ኣዕሪፉ ክምልሰላ ጀመረ። ከተላፋልፍኒ ካብ መረጽክስ ክነግረኪ በሊ። እስከ ኣዒንታ ፍርይ ኢሎም ክጥምቱኻ ከለዉ ሕቑፍ ዘበሉኻ ኮይኖም ዝስምዓካ። ኣፍንጫ ክትጥምቶ ከለኻ ጽሩይ ኣየር ጥራይ ዝግብኦ መስለካ፣ ምጡንን ምልኩዕን። ከናፍራ ርጉድ ዝበሉ ኮይኖም፣ ኣፋ ገፊሕ ክበሃል ቁሩብ ዝተርፎ። ኣስናና ዋላ እኳ ብመጋዝ እተስተኻኸሉ እንተዘይመሰሉ፣ ምጭዋትን ጽዕድዋትን። ልሙጽ ቆርበታ ሕብሩ ናብ ብጫ ዝኸደ፣ ነዊሕ ቁመት፣ ዳንጋ ጽሩብ፣ ብምንቅስቓስ ኣካላት ዘጥረየቶ ዝመስል እተመጣጠነ ቅርጺ ኣካላት ዘለዋ፣ ኣመሻሽጣኣ ኩሉ ግዜ ትቐያየር፣ ድምጻ ጥዑም ኮይኑ፣ ንሳ እውን ጽቡቕ ጌራ ትቆጻጸሮ። ከተዕልል ከለኻ ብምሉእ ኣድህቦት ትሰምዓካ። ዕድሚኣ ፈለማ ዕስራታት። ስለ ዘድከማ ክትኮልፎ መረጸት። ጽቡቕ ጌርካ ስኢልካያ፣ ናይ ዘበንና ኣርቲስት። ሕራይ በል፣ ሽም ከም መረጽካላ ዶ? ሰሓቕ ዝዓበጠ ጽዋገ እናርኣየ፣ "እሂ፣ ሽምከ ከተቐይርዮ ትሓስቢ ኣለኺ ዲኺ?" ክስሕቁ ከለዉ፣ ጠለቦም ዝሰምዕ ዓሳሳይ ቀረቦም። መጀመርታ ኣብ ቀጽሪ እቲ ቤት ትምህርቲ ክትርእዮ እንከላ፣ ንስእሊ ጥራይ ዝኸውን ሰብ ኢላ'ያ መዲባቶ ነይራ። ኣብ ሓደ ክፍሊ ምስኣ ዝበጽሖ ኣይመሰላን። ቋንቋ ፈረንሳ ክትመልኽ ተላዒላ ስለ ዝነበረት፣ እቲ መልክዕ እቲ ከተዓናቕፋ ከም ዘይነበሮ ንርእሳ ኣዘኻኸረት። እዚ ወዲ እዚ ንዓኣ ነገር ንምድላይ ኢሉ ዝመልክዐ ኮይኑ ተረኣያ። ፈታኒ ብምዃኑ ክትጸልኦ ተደናደነት። ልስሉስ ድምጹ ምስ ሰምዐትን ኣጣምትኡ ምስ ረኣየትን ግና ነብሳ ምግባር ኣበያ። "ይቕሬታ ግበርለይ፣ ኣብዛ ጥቓኺ ኮፍ ክብል መሪጸ" ኢልዋ ኣብ ጎድና ምስ ነበረ፣ ትብሎ ጠፊእዋ ጥምት ኣቢላቶ ኣዒንታ ኣህደመት። ኣወዳት ድፍር ኢሎም ስለ ዘይላኸፍዋ፣ እቲ ሞሳ ንኮኾባ እያ ትህቦ ዝነበረት። ደፊሩኒ ኢላ ከይትሓርቕ ግና ገለ ግትእ ኣበላ። እንታይ ምዃኑ ኣይፈለጠቶን። ገና መምህር ኣይኣተዎምን ስለ ዝነበረ፣ ካልእ ዘረባ ክውስኽ ኣይተሰከፈን። "ቅድሚ ሕጂ ፍሬንች ተማሂርኪ ነይርኪ ዲኺ ዋላስ መጀመርያኺ እዩ?" በላ በዒንቱ እናዳህሰሳ። "እንታይ ገይረዮ እዩ ዘሳቕየኒ?" እናበለት፣ "መጀመርያ እዩ" ዝብል ሓጺር መልሲ ሃባቶ። ከምኡ ግን ኣይትመስልን። ከዛርባ ከም ዝደለየ ኣይፈለጠትን። "ከመይ ኢልካ ደኣ ከምኡ ኢልካ?" ከም ዝሰንበደ ዓይነት ምልክት ኣብ ገጹ ረኣየ። ናይ ስክፍታ ምልክት እናተጋህዶ ድማ ኣዒንቱ ኣብ ልዕሊ ሓንቲ ጥራዛ ብምዕላብ፣ "ሓድሽ ኣይኮነን፣ ተጻሒፍዎ እዩ" በላ። ካብ ምስሓቕ ኣየምለጠትን። ካብ ሰብ ዝለመነቶ ምንባሩ ሓበረቶ። ክርእዮ ሓተታ፣ ሃበቶ፣ ረኣዮ። ናብቲ ጥራዝ እናጠመቱ ተቐራረቡ። መምህር ምስ መጸ፣ ኣቋሪጾም ኣድህቦኦም ናብ ካልእ ክገብሩ ጸዓሩ። ተማሂሮም ክወጹ እንከለዉ፣ ሙሴ ምዃኑ ሽሙ ክነግራ ፈኾሰሉ። ብፍሽኽታ ጥራይ ከተፋንዎ ኣይደለየትን። ሄርሜላ ትብል ሽም መባድልቲ ሃበቶ። "ኦ፣ ጥዑም ሽም ከኣ ወሲኽክሉ" ምስ በላ፣ ቻው ቻው ኢላቶ ብሕፍረት ካብኡ ተፈለየት። ካብ ዘረብኡ ንላዕሊ፣ እቲ ዝተናኽፋ ዝመስላ ዝነበረ ኮይኑ እተሰምዓ ኣጣምትኡ እዩ ኣፍሪሕዋ። ገዝኣ ኸይዳ፣ ነቲ ናይ ፈለማ ርክብቲ ክትደጋግሞ ኣምሰየት። ኣብ ገሊኡ ድማ ምስ ነብሳ ትቋየቕ። እቲ ኮፍ ክብል ዶ ኢሉ ክሓተኒ ከሎስ፣ ሕራይ ኮፍ በል ዘይበልክዎስ እንታይ ኮይነ እየ? ምዃን ደሓን ምሳይ ኮፍ ኢሉ እንድዩ። ጽባሕከ ኣብዛ ናይ ሎሚ ዶ ብሓንሳብ ኮፍ ንብል ንኸውን? ኦ፣ ጥዑም ሽም ከኣ ወሲኽክሉ ዝበሎስ ነየናይ ማለቱ ኾን ይኸውን? ኣብ ጥራዘይ ንዝነበረ ጽባቐ ጽሕፈት ርእዩ ዶ ኸውን? ነቲ ርእይቶይ ዶ ወይስ ነዚ ተኸዲነዮ ዝወዓልኩ ኸውን? እታ ጨናይ ከብ ኣፍንጭኡ ዶ በጺሓ ትኸውን? ከመይ እየ ከጣምቶ? ዘዋርዶ መስል? ምዃን ጥዑይ ዝኸውን? እናበለት ጠጥዑሙን ዘዝመረጸቶን ናብ ኣእምሮኣ ክተምጽእ ኣምሰየት። ሓንቲ መዓልቲ 24 ሰዓታት ከም ዘለዋኣ፣ ነፍሲ ወከፍ ሰዓት ድማ 60 ደቓይቕ ከም እትሕዝ፣ ሓንቲ ደቒቕ ክትሓልፍ ከኣ እታ ሰዓት መጀመርታ 60 ግዜ ቀስ ኢላ ቂም ቂም ክትብል ከም ዘለዋ ሽዑ እያ ዘስተባህለት። ግዜ እናኾርዓላ ምኻዱ ግና ኣይተረፎን። ሙሴ ኣብ ነንመዓልቲ ክዳን ዝቕይር ዓይነት ሰብ ምንባሩ ካብታ ጽባሕ እቲኣ እያ ከተስተብህል ዝጀመረት። ኣብ ሳልሳይ መዓልቲ ብመኪና ከብጽሓ ሓተታ። ክሳብ 10 መዓልታት ዝሓልፉ ግና ብሒቶም ሻሂ ክሰትዩ ሕቶ የቕረበላን። ባዕለይ ክሓቶ ድዩ ዝጽበ ዘሎ ኢላ ክትግረም ኣብ ዝጀመረትሉ ግዜ ነበረ። ቀዳመ ሰንበት ነጻ ተኾንክስ ብሓባር መሕለፍናዮ ዝብል ብስራት ዘስምዓ።